ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ ዕለተ ረቡዕ ንምስጋና ሳልሳይ ንፍጥረት ራብዓይ መዓልቲ እዩ። በዚ ዕለት እዚ ቅድስት ድንግል ማርያም ትመጽእ ናይ ክብሪ ምንጻፍ ይንጸፍ ብርሃናዊ ድባብ ይዝርጋሕ። ኣብ ልዕሊኡ ኮይና ኦ ኤፍሬም ፈታውየይ ሰላም ንዓኻ ይኹን ትብሎ። ንሱ ኢድ ነሲኡ ተዓጢቑ ይቐውም በል ከምቲ መንፈስ ቅዱስ ዝገለጸልካ ኣመስግነኒ ትብሎ። ክርክር ሶኒ ስለ ዝተወድአ ባርኽኒ ይብላ። በረኸት ወደይን ኣቡኡን መንፈስ ቅዱስን ኣባኻ ይሕደር ትብሎ። ተባሪኹ ምስጋናኣ ይጅምር። በዚ ዕለት እዚ ካብ ኩሉ መዓልታት ዝበልጽ ብዙሓት መላእኽቲ ኣኸቲላ ስለ ዝመጸት ኩሉ ሰራዊተ ሰማያት ይብሉ ብፅእት ኣንቲ በለ። ኣብ ሰለስተ ሰማያት ዘለዉ መላእኽቲ ንስኺ ንእቲ ክብርቲ ኢኺ ይብሉ። አንድም ኣሕሉቕ ዘለዎም መላእኽቲ ንስኺ ብፅእቲ ክብርቲ ኢኺ ይብሉ። ሰማይ ዳግሚት ዲበ ምድር ልዕሊ ምድሪ ዘለኺ ካልአይቲ ሰማይ ኣድማስን ጠፈርን ከም መሶብን መኽደኒኡን ከም ጻሕሊ መኾምቢያን እዮም። ወኣስተጣበቅዎ ዲበ እብነኮ ከም ዝብል ሆተ ምስራቅ ማርያም ድንግል ቅድስት ድንግል ማርያም ኣፍ ደገ ምብራቕ እያ። ኣብ ራብዓይ መዓልቲ ሆሆት በለ። ኣብ ራብዓይ ዕለት ኣብ ራብዓይ ኬክሮስ ብርሃን ፀሓይ ተረኺቡ እዩ። አንድም ኣብ ራብዓይ ክፍለ ዘመን ኣብ ራብዓይ ትውልዲ ብርሃን ጎይታ ተረኺቡ እዩ። ከብካብ ንጹህ ወመርዓ ቅዱስ ዘመርዓዊሃ ቅዱስ ክብል እዩ። መርዓዊኣ ፍሉይ ዝኾነ ቤት መርዓ በለ። ኣብ እንዳ መርዓ 4 ነገራት ይግበር እዩ። ንሱ ከዓ ደርፊ፣ ፃውቲ፣ ምብላዕ ምስታይ ናይ መርዓውን መርዓትን ውህደት እዩ። ኣዝማድ መርዓውን መርዓትን ይሓብሩ። ምስላኡ ድማ ከም መብልዕን መስተን ትምህርትን ስጋኡን ደሙን ከም ፃውትን ደርፍን ትእምርትን ተኣምራትን ከም ውህደት መርዓውን መርዓትን ተዋህዶ መለኮትን ትስብእትን ኣዝማድ መርዓውን መርዓትን ምትሕብባሮም ሰብን መላእኽትን ሰብን ኣምላኽን ነፍስን ስጋን ህዝብን ኣሕዛብን ሓደ ምዃኖም እዩ። ነጸረ ኣብ እምሰማይ ኣብ ሰማይ ኮይኑ ጠመተሞ ወኢረከበ ዘከማች ከመኽ ዝበለት ኣይረኸበን ፈነወ ዋህዶ ወተሰብአ እምኔች። ስለዚ ሓደ ወዱ ሰዲዱ ካብ ስጋ ክስጋ ካብ ነፍሲ ክነፍሲ ወሲዱ ከዓ ሰብ ኮነ። ኣስተንፈሰ ወኣጼነወ ወኢረከበ ዘከማች ወሰምረ ማእዛዚአች ወኣፍቀረ ስነች ወፈነወ ሃቤች ወልዶ ዘያፈቅር ከም ዝበለ ሰኣሊ ለነ ቅድስት ካብ ስጋ ክስጋ ካብ ነፍሲ ክነፍሲ ወሲዱ ሰብ ካብ ዝኾነ ወድኺ ቅድስት ድንግል ማርያም ጸጋን ክብርን ለምንልና ኣይምሮን ልብዎን ኣብ ልብና ሰኣልልና። ኩሉ ትውልድ ያስተበጽኡች ለች ለባህቲትች ኦ እግዝእትነ ወላዲተ አምላክ ንኣምላኽ ዝወለድኪ እግዝእትነ ማርያም ንዓኺ ንበይንኺ ትውልደ ሴም ትውልደ ካም ትውልደ ያፌት ብፅእቲ ኢሎም የመስጉንኺ። ኩሉ ማለቱ ካብዚ ዝወፀ የልቦን። አንድም ኩሉ ፍጥረት ክብል እዩ። ኦሪት ዘፍጥረት ከም ዝብል ኩሉ ፍጥረት ብፅእቲ ይብሉኺ ማለቱ ንሳውን እንሆ ካብሎምስ ኩሉ ወለዶ ብፅእቲ ኢኺ ክብሉን እዮም ኢላ ኔራያ። አንድም ዝሓልፍ ወለዶን ዝተርፍ ወለዶን የመስጉንኺ ክብል እዩ። ዝተርፍ ወለዶን ዝሓልፍ ወለዶን ከመይ እዩ እንተበልና ነዚ መረዳእታ ዝኸውን ታሪክ ንረክብ። ጢባሪዮስ ቄሳር ዝበሃል ኣዝዩ ሓያልን ውሩይን ንጉስ ነበረ። ካብ ምብርትዑ ዝተላዕለ ነዚ ዓለም ከም ሽምዓ ኣምኪኹ ከም ገልዒ ቀጥቂጡ ገዚኡ ነበረ። ዛንታ ጎይታናን መድሓኒናን ኢየሱስ ክርስቶስ ኣይሁድ ብፍዒ ከም ዝሰቐልዎ እናሰምዐ ኣዝዩ ይሓዝን ነበረ። በዚ ድማ ቅድስት ድንግል ማርያም ገና ኣብዚ ምድሪ ብሂወት ከም ዘላ ስለ ዝሰምዐ ኣደዚ ጎይታዚ ዘምፅኣለይንቲ ዝረክብ ኣነናታ ቀዋሚ ሎጓሚ በዓልቲ ቤተይ ግዝእቲ ኮይና ምነበርና ኢሉ ይምነ ነበረ። ከም ጽኡሉ ድማ ወተሃደራቱ ለኣኸ። ጎይታና ኢየሱስ ክርስቶስ ግና ንቅድስት ድንግል ማርያም ጣዕሚ ስጋ ስለ ዘይፈትወላ ብደመና ወሲዱ ኣብ ገድነት ንዘለዉ ጻድቃን መድኃኒትኩም እንህትልኩም ኢሉ ሃቦም። ካብ ኣቤል ክሳብ ሽዑ ዘለዉ ነፍሳት ኣመስገንዋ። በዚ ዝሓለፈ ወለዶ በለ። ነቲ ንጉስ ግና ሓዘን ከይስምዖ ኢሉ ንዮሃንስ ወንጌላዊ
ክምህሮ ለኣኸሉ ከይዱ ድማ መሃሮ ብፍላይ ዓርቢ መዓልቲ ዝተቐበሎ መከራ መስቀል ኣይሁድ ከመይ ገይሮም ከም ዝሰቐልዎ ከመይ ገይሮም ከም ዝቐተልዎ ስኢልካ ኣርኤኒ በሎሞ ከምቲ ኣይሁድ ኣብ ልዕሊ ክርስቶስ ጎይታ ዝፈጸምዎ ግፍዒ ስኢሉ ኸርእዮ እንከሎ ንጎይታ ዕራቑ ገይሩ ሰኣሎ በከመ ሰቀሉኒ ኣይሁድ እራቅየ በኢየሩሳሌም ዳግመኑ ትሰቅለኒ እራቅየ በሮም ዝብል ቃል ሰምዐ እሞ ዮሃንስ ከለሜዳ ኣዕጢቑ ሰኣሎ ካብኡ ንድሓር ጨርቂ የዕጢቕካ ምስኣል ተለምደ ዮሃንስ ስኢሉ ምስ ፈጸመ ልቡ ተተንኪኡ እንተሰዓሞ 2 ሰዓት ዝኣክል ከናፍር ዮሃንስን ከናፍር እቲ ስእልን ተጣበቐ ወጠግኣ ከናፍረ ስእል ምስለ ከናፍረ ዮሃንስ መጠነ ክልኤቱ ሰዓት ከም ዝብል እዚ ንጉስ ግን እቲ ዝገበሮ ቁም ነገር ምእንቲ ኾንቱ ከይተርፍ ኢሉ ወዱ እንተሞቶ ደብዳቤ ጽሒፉ እዛ ደብዳቤ እዚኣ ካብ ጢባርዮስ ቄሳር ንጉስ ምድሪ ዝተለኣከት ናብ ንጉስ ሰማይን ምድርን ዝኾነ ጎይታ ኢየሱስ ክርስቶስ ትብጻሕ ኢሉ ለኣኸ ክልቕ ከሎ ከዓ ኣስክሬን ወዱ ኣሰኪሙ ወሲድኩም ኣብታ መቃብር ጎይታ ኣዕረፍዎ ኢሉ መንገዲ 4 ወርሒ ይብሎ ለኣኾም ከምታ ትእዛዙ ፈጸመ በዚ ድማ ጎይታ እምነቱ ርእዩ ንወዱ ኣተንሰኣሉ ይብል ተነበዩ ላዕሌች ኣብያተ ወመንክራቶ ኦ ሃገረ እግዚአብሔር ሃገረ እግዚአብሔር መንግስተ ሰማያት ንዓኺ ድንቅ ድንቅ ዝኾነ ነገር ብትንቢት ተናገሩልኪ እይተዓጸው ኣናቅጽኪ ወእይጸልም ወርህኪ ወእይዓርብ ፀሃይኪ ወለኪሰ ለሪሁ እግዚአብሔር ውእቱ ብርሃንኪ ከም ዝብል እስመ ኮንቺ አንቲ ማሃይደረ ለፍሱሃን ከመይ ተሓጊሶም ደስ ኢልዎም ንዝነብሩ ጻድቃን ሰማዕታት መላእኽቲ መሕደሪ ኮንኪ ኢኺ ኩሎሙ ነገስተ ምድር ይሃውሩ በብርሃንኪ ነገስታት ምድሪ በዓል ገብረ ክርስቶስ ወዲ ንጉስ በዓል ማርቆስ ዘተርማቅ ዛንታኽ ሰሚዖም ጣዕሚ መንግስተ ሰማያት ምረረ ገሃነመ እሳት ተረዲኦም ነዚ ዓለም መኒኖም ይኸዱ ወአሕዛብኒ በጸዳልኪ ኣሕዛብ ዝበሎም ሰራዊቶም ክብል እዩ ንሳቶም እውን ከምኣቶም መኒኖም እዮም ኣመስግነኒ እንተበለቶስ ንምንታይ ናብ ካልእ ኸደ እንተበልና ናብ ካልእ ምኻድ ኣይኮነን መንግስተ ሰማያት ኮይኑ ዝውረስ ካብኣ ዝወሰዶ ስጋ እዩ አንድም ሃገረ እግዚአብሔር ቅድስት ድንግል ማርያም ንዓኺ ድንቅ ድንቅ ነገር ተናገሩልኪ ነቺር ነገሩ በእንቲአቺ ሃገረ እግዚአብሔር እንዳበሉ ሃገረ እግዚአብሔር በለ ንጉስ ኣብ ከተማኡ ከም ዝቕመጥ ጎይታ ከዓ ንዓኣ ከተማ ገይሩ 9 ወርሕን 5 መዓልትን ተቐሚጥዋ እዩ ደስ ኢልዎም ንዝነብሩ ጻድቃን ሰማዕታት ናይ ማሕደሮም ማሕደር ስለ ዝኾንኪ በዓል አርቃድዮስ በዓል ዘይኑን ብወድኺ ኣሚኖም ይነብሩ በለ እላ ኣምሰጡ ይሃውሩ ባቲ ለምንቲ ይሃውር ወልደ ብእሲት ምስለ ቡልየ መዋእል ከም ዝብል ሰራዊቶምን ብወድኺ ኣሚኖም ይነብሩ በለ ኦ ማርያም ኩሉ ትውሉድ ያስተበጽኡኪ እዚ ከም ዝሓለፈ እዩ ወይሰግዱ ለዘተወልደ እምኔኪ ይሰግዱ ንምባል ደገሞ ነዚ ኻባኺ ዝተወልደ ይሰግድሉ እዮም ወይዓብይዎ ዓብይ እግዚአብሔር እንዳበሉ ድማ የኽብርዎ ሰአሊ ለነ ቅድስት ዓብይ እግዚአብሔር እንዳበሉ ካብ ዘመስግንዎ ወድኺ ቅድስት ድንግል ማርያም ጸጋን ክብርን ለምንልና አእምሮን ለብዎን ኣብ ልብና ሰአልልና አንቲ ዘበአማን ደመና እንተ አስተርአይኪ ለነ ማየዝናም ቋጺር ክስተርአኽና ሓቀኛ ደመና ኢኺ ደመና ጉንበትን ደመና ሰነን ዘይኮንኪ ደመና ሓምለን ደመና ነሃሰን ኢኺ ከመይ ደመና ጉንበትን ሰነን ዘይሩ ከይዘነመ ይብተን እዩ ደመና ሓምለን ነሃሰን ግና ዝናም ከይዘነመ ኣይብተንን እዩ ስለዚ ሓቀኛ ደመና በላ ንወዳውን እንተበኣማን ንጹህ ዝናም ብዝበሎ ምርዳ እዩ አንድም ደመና ኖህ ንስኺ ኢኺ ይብላ ኖህ ማያአሂከ ድሕሪ ማያአሂ ካብ መርከብ ምስ ወፀ መስዋዕቲ ኣቕረበሞ እንደገና ብዙሑን ተባዝሑን ንምድሪ ምልእዋ ኣራዊት በረኻ ይፍርሑኹም ዝብል መልሲ ሰምዐ ንሱ ግና ንዓይ እሞ ንምንታይ እዩ ካብዞም ደቀይ ስሕተት ሓጢኣት ዘይሰኣን ካብ ጎይታ ድማ ፍርዲ ኣሎ
ከምዝ ሓለፈ ተቆጢዕኻ ከተጥፍኦም ኢኻ ንምንታይ እዩ በሎ ጎይታ ግና ከምኡ ኣይኮነን ኢሉ እሰይም ቀስትየ በውስተ ደመና ከመ እያማስና ለምድር ዳግመ በማይ አይህ በሎ ኣብ ልዕሊ ደመና ቀስቲ ምልክት ምድሓን ክኸውን ከርኤካ ደጊም ንምድሪ ካልኣይ ብማይ አይ ከየጥፋኣ ንሱ ከዓ ደመና ብዝዞረ ጊዜ ምልክት ጻዕዳ ቀይሕ ብጫ ጸሊም ቀሪጸ ከርኤካ በሎ እቲ ጻዕዳ ብማይ ቀይሕ ብእሳት ጸሊም ብንፋስ ይምሰል እስመ ነፋስ ጸሊም በአርአያሁ ስለዝብል ኣብቲ ደመና ጎሊሑ ዝርአ ጻዕዳን ቀይሕን እዩ ዋና ምስጢሩ ካብዚ ንድሓር ካብ ኣርባዕተ ባህርያትን ዝተፈጥረ ሰብ ብማይ አይ ኣይከጥፍኦን እየ ማለት እዩ ካልኣይ ምሳሌ ደመና ብቅድስት ድንግል ማርያም ኣርባዕተ ሕብሪ ድማ በቲ ካብኣ ዝወሰዶ ኣርባዕተ ባህርያተ ስጋ ይምሰል እቲ ኣብኡ ደሚቑ ዝርአ ጻዕዳን ቀይሕን እዩ ዝበሎ ንጎይታ ወልድ እሁየ ጻዕዳ በመለኮቱ ወቀይህ በትስብእቱ ይብሎ እዩ አንድም እቲ ጻዕዳ ናይ ጸጋ ጥምቀት በአምሳለ ማይ ስለዝወሃብ እቲ ቀይሕ ናይ መንፈስ ቅዱስ በአምሳለ እሳት ስለዝወሃበና እቲ ብጫ ናይ ስጋኡ በአምሳለ ህብስት ስለዝወሃበና እቲ ጸሊም ናይ ደሙ በአምሳለ ወይን ስለዝወሃበና እዩ አንድም ደመና ኤልያስ ንስኺ ኢኺ ይብላ ብዘመን ነቢይ ኤልያስ ንጉስ አክዓብ ንግስቲ ኤልዛቤል ዝበሃሉ ሰብኣይን ሰበይትን ነበሩ ነቲ ንጉስ 400 ነታ ንግስቲ ድማ 450 ነቢያት ሐሰት ካህናተ ጣዖት ነበርዎም ነቢይ ኤልያስ ግደፉ ጣዖት ኣይተምልኹ በሎም ንሳቶም ግና ልቦም አትሪሮም ደጋጊሞም በደሉ ነቢይ ኤልያስ ድማ ዓቕሚ አምላኾም ይፍለጡ ኢሉ አነ ከይተዛረብኩ በዘን መዓልታት እዚኣተን ዝናም ከይዘንም እቲ አነ ኣብ ቅድሚኡ ደው ዝበልኩ ሓያል አምላኽ ህያው እዩ በለ በዚ ከዓ 3 ዓመትን ፈረቓን ሰማይ ዝናም ንዘርኢ ጠልን ቀውዒ ካብ መሃብ ተኸልከለ ምድሪ እውን ዝዘርኡላ ካብ ምብቋል ዝተኸሉላ ካብ ምጽዳቕ ተኸልከለት ድቃስ ተብዝሒ ጥቃነብረ ትጽግዒ ከም ዝበሃል ደጊም ምስ ንግስቲ ኤልዛቤል ተጻሊቕኻ ኣብ ግዝኣታ ክትነብር ኣይከኣልን እዩ እሞ ናብ ሩባ ከሪት ኪድ ኣብኡ ኳኳት ምግብኻ ከምጽኡልካ እዮም ተባህለሉ ከምቲ ዝተነግሮ ከዓ ኳኳት ምግቡ እናምጽኡሉ ይቕመጥ ነበረ መግቢ ደኣ ካበይ ያምጽኡሉ ነይሮም እንተበልና ካብ ቤተ መንግስቲ ዝብሉ ኣለው ኣሕዋት ነቢያት መስዋዕቲ ክስውእ ከለዉ ግዲ ኤልያስ እናበሉ ይቐምጡ ስለዝነበሩ ካብ ይወስዱሉ ነይሮም ይብሉ ኤልያስ ከምዚ ኢሉ 3 ዓመትን 6 ወርሕን ተቐመጠ መቸም ሰብ መንፈሳዊ እኳ እንተኾነ ጭከና ባህሪ እዩ ይብል ኤልያስ ምግቡ እናረኸበ አጽቀጠ ዝናም ከዓ ኣይዘነመን ድሕሪዚ ኣምላኽ ንነቢይ ኤልያስ ቁሩብ ጥሜትን ጽምእን ይፈትን ኢሉ እቶም ምግቡ ዘምጽኡሉ ዝነበሩ ኳኳት ኣቋረጹ ክሰቲ ኢሉ ናብ ዓይኒ ማያት ከይዱ እንተራእየ ነጺፉ ጸንሖ በዚ ናብ ፈጣሪኡ ኣመልከተሞ ናብ ስራጵታ ኪድ እንሆ ድማ ሰበይቲ ክትምግበካ እያ በሎ ከምቲ ዝበሎ ገበረ ሓንቲ ሰበይቲ ዕንጨይቲ ክትኣሪ ረኸበ ኣዝዩ ጸሚኡኒ እሞ ማያስቲኒ በላ ንሳ ድማ ብዘመን ኤልያስ ዶ ማይ በለቶ ይበሃል ከተምጽኣሉ ተበገሰት በሊ ንእሽቶ እንጀራ ተማልእለይ በላ ንሳ ድማ ሕያው እግዚአብሔር ኣምላኽካ እዩ ሓንቲ ሕፍንቲ ሓርጭ ኣለዋኒ ሒደት ዕንጨይቲ ኣርየ ሰንኪተ ንስኻን ኣነን ወደይን በሊዕናየን መውት በለቶ ንሱ ግና እግዚአብሔር ሕያው እዩ እዚ ወርሒ ጥሜት ክሳብ ዝሓልፍ እቲ ኣብ ቤትክ ዘሎ ይባረኽ ኣይወዳእ በላ ሕጂ ግና ንዓይ ቅድሚ ድሕሪኡ ንዓኽን ወድኽን ትገብሪ በላ በዚ ድማ ሰንኪታ ሃበቶ በሊዑ ሰትዩ ከምቲ ዝበላውን ኮነላ ቤታ በረኸት መልአ ንሱ ኣብ ዋልድቢት ደቂሱ እንከሎ ወዲ እታ ሰበይቲ በሃንደበት ሞቶሞ ንሳ ኣብ ነቢይ ኤልያስ መጺኣ ካብ ድቃሱ ኣተንሲኣ ነቢይ እግዚአብሔር ዘይግብአኒ ኣብ ቤተይ ኣቲኻ ሓጢኣተያ ዘኪርካ ዶ ወደይ ትቐትለለይ በለቶ ከምዚ እንተ ኮይኑ ደኣ ድሕሪ ደጊም ንኣይ ነቢይ ምባል ተሪፉ ቀታሊ ሰብ መጽእ ክበሃል ዶ ኣይኮንኩን በላ ኢሉ
ነቲ ዝሞተ ህፃን ናብ ዝደቀሰሉ ደርቢ ወሲዱ ኣብ ዓራቱ ኣደቀሶ። ኣፉ ምስ ኣፉ እግሩ ምስ እግሩ ኢዱ ምስ ኢዱ ብምግጣም እናወደቐ እናተንስአ መላሊሱ ክጽልን ከሎ ኣብ ሻድሻይ ግዜ ሙቆት ተሰምዖ። ኣብ ሻብዓይ ግዜ ተንስኣሉ። ኣብ መጀመርታ ግዜ ምትንስኡ ተሳኢንዎ ኣይኮነን። እንታይ ደኣ ብፍጹም ትጋሃት ብጽኑዕ ጥብኣት ተኣምራት ከም ዝግበር ንምርዳእ እዩ። ቀንዲ ምስጢሩ ግና 4 ባህርያተ ስጋ 3 ባህርያተ ነፍሲ ከም ዝተሰማምዓሉ ንምርዳእ እዩ። እቲ ህፃን ከዓ ነቢ ዮናስ እዩ ይብሎ። ድሕሪዚ እግዚኣብሔር ንህዝቡ ብዝናም ክዕረቆ ደለየ እሞ ናብ ንጉስ ኣክዓብ ኬድካ ተረኣዮ በሎ። ኤልያስ ሕራ ኢሉ ክኸይድ ከሎ ንጉስ ኣክዓብ ኣዛዚ ቤቱ ኣብድዩን ኮይኖም ሰራዊቶም ተወዲኦም ንፈረስ ንበቕሊ ዝኸውን ሳዕሪ ከምኡውን ማይ እንተረኸቡ ኢሎም ክኸዱን ከለዉ ኣብ መገዲ ተፈላለዩ። እቲ ኣዛዚ ቤቱ ኣብድዩ ብዝኸዶ ወገን ምስ ኤልያስ ተራኸበ እሞ ኣላልይዎ ድማ ፍግም ኢሉ ሰገደሉ። ነቢ ኤልያስ ከዓ በልኪድ ንጎይታኻ ኣክዓብ ፀዋዓዮ በሎ። ነቢ እግዚኣብሔር ንዓኻ ደልዩ ዘይለኣኸሉ ንጉስ ዘየመሓሎ መኮንን የልዎን። ኣነ ተዛሪበ ኸብቅዕ ከም ልማድካ መንፈሰ እግዚኣብሔር መንዚዑ ኣብ ሓደ እምባ እንተሓብኣካ ንዓይ እቲ ንጉስ ክቐትለኒ እዩ እንተኾነ ጻማይ ክትፈልጠለይ ይግባእ። ኣነ በቲ ኤልዛቤል ንነቢያት እግዚኣብሔር ዝቐተለትሉ ግዜ 50 ኣብ ሓደ በዓቲ 50 ድማ ኣብ ካልእ በዓቲ ሓቢአ ብምስጢር ልብስን ቀለብን እናሃብኩ 100 ሰብ ካብ መከራ ኤልዛቤል ኣድሒና ኣለኹ በሎ። ነቢ ኤልያስ ከዓ ኣነ ህያው እግዚኣብሔር ኢለየ ካብዛ ዘለኽዋ ቦታ ኣይከይድን በሎ። ከይዱ ድማ ንንጉስ ኣክዓብ ነገሮ። እቲ ንጉስ ናብ ነቢ ኤልያስ መፀ እሞ ገና ኣብ ርሑቕ ምስ ረኣዮ ኣንታ ንስኻ ዲኻ ንእስራኤል ከም ዓሳ መቕሎ እትገላውጦ ዘለኻ በሎ። ከመይ እንተበልና ብግዜ ሽግር መልክዕ ሰብ ስለ ዝልወጥ እዩ። ነቢ ኤልያስ ግና ኣነ ኣይኮንኩን ንስኻን ቤት ኣቦኻ እንደኣ ኢኹም ብምምላኽኩም እምበር ኣነስ ንእስራኤል ኣይዕገርገርኩን። እረ ክሳብ መዓስ ኢኹም ብክልተ ጌጋኹም ትሕንክሱ? እዚ እተምልኽዎ ዘለኹም ቤል እንተኾይነ ኣምላኽ ንዕኡ ኣምልኹ፣ እግዚኣብሔር እንተኾይነ ኣምላኽ ከዓ ንዕኡ ሰዓቡ በሎ። ነቢ ኤልያስ ንእግዚኣብሔር ተጠራጢርዎ ኣይኮነን ከምዚ ዝበለ። እንታይ ደኣ ነቲ ጣዖት ክሰግድሉ እንዳረኣየ እዩ። ቀፂሉ ከዓ በል ንዓኻ 400 ንኤልዛቤል 450 ነቢያት ሃሰት ካህናተ ጣዖት ኣለውኹም፣ ኣነ ግና ነቢያት ካህናት ተወዲኦም በይነይ ተሪፈ ኣለኹ። ሕጂ ግና እቲ ሓቀኛ ኣምላኽ መን ምዃኑ ክፍለጥ መስዋእቲ ንሰውእ እሞ እቲ ብሓዊ ምላሽ ዝህብ ኣምላኽ ከዓ ንሱ ኣምላኽ ይኹን በሎ። ኣክዓብ ነዚ ሰሚዑ ቀልጢፉ ነቶም 850 ናቱን ናይ ኤልዛቤልን ነቢያት ሃሰት ካህናተ ጣዖት ኣምፅኦም። ኤልያስ ከዓ በሉ ንስኻትኩም ብዙሓት ኢኹም፣ ኣነ ግና በይነ እየ። እተቕርብሉ መስዋእትን ግዜን ምረፁ፣ ከም ዝጥዕመኩም ጌርኩም መስዋእቲ ኣቕርቡ በሎም። ከምቲ ዝበሎም ድማ ካብተን ዝተቐረባ ከብቲ ዝሰብሓ ካብ ግዜ ድማ ንግሆ መሪፆም ሰውኡ። በዓል ምላሽ ሃበና እንዳበሉ ገዓሩ ጸለዩ። ግና እሳት ካብ ሰማይ ወሪዱ ዘይበልዓሎም ኮነ። ወኣሃዘ ይሳለቅ ቦሙ ኤልያስ ቴስብያዊ ከም ዝብል ነቢ ኤልያስ ከላግጸሎም ጀመረ። ኣምላኽኩም እኮ ደቃሲ እዩ፣ ደቂሱ ከይከውን፣ ዋዘኛ እዩ፣ ምስ ጓሰት ይጻወት ከይህሉ፣ ድኹም እዩ ወዲቑ ይሓዝን ከይህሉ፣ ጸማም እዩ ዓውኢልኩም ደኣ ጸውዕዎ ይብሎም ነበረ። ንሳቶም ግና በቲ ሒዞም ዝነበሩ ኩናት ሰብነቶም ወጊኦም ደምናውፅኡ ገዓሩ። እዚ ድማ ሰብነትና ከይተረፈ ሰዊእናልካ ክብሉ እዮም። ሕጂ እውን ምንም ዝረኸብዎ መልሲ የልቦን። ድሕሪዚ መስዋእቲ ሰርክ ስለ ዝኣኸለ እንከሰ ኮነክሙ ይብል። በሉኸ ኣኺልኩም ድዩ ኢሉ ነትናቶም ጸሪጉ ብስም እግዚኣብሔር መሰዊኢ ሰርሐ። እንደገና ከምቲ ዘድሊ እምኒ ጸፍጺፉ ዕንጨይቲ ረብሪቡ ላሙ ሓሪዱ ስጋኡ ኣዋራሪዱ ኣብ ልዕሊኡ ኣቐሚጡ ኣብ ዙርያኡ ኣዕሚቑ ጉድጓድ ኩዒቱ 4 ዕትሮ ማይ ከዓውሉ በሎም። ድገሙ ሰልሱ እንዳበለ ማይ ኣፍሰሱሉ 12 ይኸውን፣ ብ12 ሃዋርያት ይምሰል።
ከምዝ ገይሩ ኩሉ ምስ ፈጸመ ኦ ኣምላኽ አብርሃምን ይስሐቅን ያዕቆብን ኣነ ምእንቲ ክኸብር ክበልዕ ክሰቲ ኢለ ኣይኮንኩን ኣነስ ንዓ ንኣምልኾትካ ቀኒኤ ደኣ እየ ኢሉ ናብ እግዚኣብሔር ጸለየ። በዚ ድማ እሳት ነቲ ዝሓርር መስዋዕትን ነቲ ዕንጨይትን ነቲ ኣእማንን ሓመድን በልዖ። ድሕሪዚ ነቶም መስዋዕቶም ምቕባል ዝኣበዮም ነቢያት ሓሰት ካህናተ ጣዖት 850 ኣብ ሓደ ሩባ ኣኪቡ ኣቕተሎም ይብል። ድሕሪዚ ቀርሜሎስ ኣብ ዝተባሃለ እምባ ወፂኡ ጸሎት ጀመረ። ነቢይ ኤልያስ ክጽልን ከሎ ክሳዱ ኣብ ኣብራኹ ቀርቂሪኡ ዝጽሊ ዝነበረ ከም ልማዱ ገይሩ ክጽሊ ነቲ ምስኡ ዝነበረ ተማሃሪ እስካብ ወፂእካ ደመና ረአ ይብሎ። እናወፀ ደጋጊሙ ጠመተ። በታ ሻብዐይቲ ግዜ ክንዲ ኢድ ሰብ ዝምንኣሳ ደመና ካብ ባሕሪ ትለዓላላ በሎ። በል ቀልጢፍካ ንኣክኣብ ናብ ኩሉ ኣብ ቤቱ ከኣቱ ንገሮ በሎ። ድሕሪዚ ድምንምን ኢሉ ብብርቱዕ ዝናም ዘነመ። እስራኤል በታ ለይቲ እቲኣ ተመጊቦም ሓደሩ ይበሃል። ስለዚ ደመና ኤልያስ ንስኺ ኢኺ በለ። አንድም ወይወርድ እግዚእነ ውስተ ምድረ ግብፅ እንዘይፅአን ዲበ ደመና ቀሊል ኢሉ ዝተናገረልኪ ቅልጥፍቲ ደመና ንስኺ ኢኺ በለ። ትእምርተ ዋህዱ ረሰየች ኣብ ብቐስትነቱ ሲኢሉ ምልክት ዕርቂ ገበረኪ። እዚ ድማ ልሙድ እዩ። ሰብ ጸላዩ እንተረአየ ኣጽዋሩ ኣፉ ናብ ጸላዩ ኣቕኒዑ ይረአ። ፈታዊኡ እንተረአየ ድማ ነቲ ኣጽዋሩ ነታሕቲ መሊሱ ከም ዝረአዮ ከምኡ ከዓ ጎይታ ነቲ ካብ ቅድስት ድንግል ማርያም ዝወሰዶ ስጋ ኣብ ህላዊኡ አንቢሩ ካብዚ ንድሓር ኣዝማድ ወደይ ኣይከጥፍኦምን እየ ክብል ብቐስትነት ሲኢሉ ኣርአየ። አንድም ትእምርተ ዋህድናሁ ናይ ብሕቱ ምልክት ገበረኪ ማለት ቅድሚ ዓለም ብዘይ ኣደ ተወሊዱ ድሕሪ ዓለም ብዘይ ኣቦ ከም እትወልድዮ ገበረኪ። አንድም ትእምርተ ዋህዱ ረሰየች ኣብ ምልክት ወዱ ገበረኪ ማለት ንሳ ክትወልዶን ከላ ማይተመ ድንግልናኣ ከም ዘይተለወጠ ንሱ ሰብ ክኸውን ከሎ ኣምላኽነቱ ዘይምልዋጡ እዩ። ንሳ ድንግል ወእም ክትበሃል ንሱ ኣምላክ ወሰብ ክበሃል ምንባር እዩ። መንፈስ ቅዱስ ሃደረ ላዕሌች መንፈስ ቅዱስ ኣባኺ ሓደረ ወሃይለ ልዑል ጸለለች ሃይለ ልዑል ወልድ ስጋኺ ለበሰ። መንፈስ ቅዱስ ካብ ሰለስተ ግብረ ስጋ ሓለወኪ ውእቱሰ ንጹህ እምነ ሰለስቱ ግብራት ዘውእቶም ዘርኢ ወሩካቤ ወሰስሎተ ድንግልና እለ ሱርአን በእጓለ እምህያ ወእሙራም ቦሙ ከም ዝብል ሰለስተ ግብረ ስጋ ዝተባሃሉ ዘርእን ጾታዊ ርክብን ምልጋስ ድንግልናን እዮም። እዚኣቶም ኣብ ደቂ ሰባት ፍሉጣት ኮይኖም ስሩዓት እዮም ይብል። ወሃይለ ልዑል ጸለለች ሃይለ ልዑል ወልድ እውን ካብዞም ሰለስተ ግብረ ስጋ ሓለወኪ። ኦ ማርያም ኣማን ወለድቺ ቃለ ወልደ ኣብ ዘይነብር ለዓለም እግዝእትነ ማርያም ንዘለዓለም ዝነብር ወልደ ኣብ ኣካላዊ ቃል ብሓቂ ወለድክልና። መጻ ወኣድሃነነ እምሃጢአት ሰብ ኮይኑ ካብ ሓጢአት ወይ ድማ ካብ ዕዳ ሓጢአት ኣድሓነና። ኣብይ ውእቱ ክብሪ ዘተውህበ ለከ ኦ ገብርኤል መልአክ ዜናዊ ፍሱሃ ገጽ። ኦ ገብርኤል መልአክ በዓል ብስራት ንዓኻ ዝተዋሃበ ክብሪ ፍጹም እዩ። ዝሕጉስ ወረ ዝሓዘ ሰብ ብገጹ ይልለ እምከመይ ትፌሳህ ልብ ይበርህ ገጽ። ኣሰሩ ለልብ ፍሱህ ገጽ ይብል። እዚ ድማ ሓቂ እዩ። ልቢ እንተ ተሓጎሰ ገጽ ይበርህ፣ ሓዘን ዝሓዘ ሰብ ድማ ብገጹ ይፍለጥ። እምከመይ ትየክዝ ልቢ ይደምን ገጽ ከም ዝብል ሰበከ ለነ ልደተ እግዚ ዘመጻ ሃብየነ ናባና ዝመጸ ልደት ጎይታ ነገርካና ወኣብሰርካ ለማርያም ድንግል ዘእንበለ ርስሓት። ኣቐዲምካ እውን ንማርያም ነታ ርስሓት ዘይብላ ድንግል ጽንሰቱ ነገርካያ። ወትቤላ ተፈሲ ኦ ምልእተ ጸጋ እግዚአብሔር ምስሌቺ። ኦ ምልእተ ጸጋ እግዚአብሔር ካብ ስጋ ክስጋ ካብ ነፍሲ ክነፍሲ ወሲዱ ምሳኺ ሓደ ኮይኑ እሞ ተሓጐሲ በልካያ። ሰኣሊ ለነ ቅድስት እግዚአብሔር ካብ ዝበሃል ወድኺ እግዝእትነ ማርያም ጸጋን ክብርን ለምንልና። ኣእምሮን ለብዎን ኣብ ልብና ሰኣልልና።
ረከብቺ ጸጋ መንፈስ ቅዱስ ሃደረ ላዕሌኪ እግዝእትነ ማርያም ጸጋ ረኸብኪ ማለት መንፈስ ቅዱስ አባኺ ሓደረ ወሃይለ ልዑል ጸለለኪ ሃይለ ልዑል ወልድ ስጋኺ ለበሰ አንድም መንፈስ ቅዱስ ካብ ሰለስተ ግብረ ስጋ ሓለወኪ ንሱን ካብኡ ንጽህ እዩ ሃይለ ልዑል ወልድ እውን ካብ ግብረ ስጋ ሓለወኪ ንሱን ካብኡ ንጽህ እዩ ሰለስተ ግብረ ስጋ አቅዲሙ ነጊሩና እዩ ረከብቺ ጸጋን ዝበሎ መንፈስ ቅዱስ ሃደረ ላዕሌኪ ኢሉ ይገልጾ ኦ ማርያም አማን ወለድኪ ቅዱሰ መድህኑ ለኩሉ ዓለም እግዝእትነ ማርያም ንዘለዓለም ዝነብር ወልደ አብ አካላዊ ቃል ብሓቂ ወለድክልና መድህኑ ለኩሉ ዓለም ንኩሉ ሰብ ዘድሕን መጻ ወአድሃነነ ሰብ ኮይኑ ዘድሓነና እዩ ሰአሊ ለነ ቅድስ ሰብ ኮይኑ ካብ ዘድሓነና ወድኺ ቅድስት ድንግል ማርያም ጸጋን ክብርን ለምንልና አይምሮን ልብዎን ኣብ ልብና ሰአልልና ግብረ ድንግል ዘይስየብህ ልሳንነ ልሳና ስራሕ ድንግል ማርያም የመስግን በለ ምስቶም ቀዳሞት ከም ዘሎ ኮይኑ ዮም ንወድሳ ለማርያም ወላዲተ አምላክ ሎሙውን ንማርያም ወላዲተ አምላክ ነመስግና በለ ምስቶም ሎሚ ዘለው ኮይኑ በእንተ ዘተወልደ እምኔሃ በሃገረ ዳዊት እግዚእነ ወመድኃኒነ ኢየሱስ ክርስቶስ ጎይታናን መድኃኒናን ኢየሱስ ክርስቶስ ኣብ ከተማ ዳዊት ካብኣ ስለዝተወልደ እስመ እንፍሬ ከርስከ አነብር ዲበ መንበርከ ንዝበሎ ከረድ ሓሊፉ ንዳዊት ይጠቕሶ ንኡ ኩልክሙ አሕዛብ ናስተብጽአ ለማርያም አሕዛብ ዝበሎም እስራኤል እዮም ስለ ብዙሖም አንድም ግብሪ አሕዛብ ስለ ዝፍጽሙ እዩ ንኡ ማለቱ ከምቲ ናይ ቀደም ካብ ፋርስ ካብ ባቢሎን ካብ ጽርኢ ካብ ሜዶን ብእግረ ስጋ ንዑ ዘይኮነ ብእግረ ሕሊና ንዑ ክብል እዩ አንድም እስራኤል ኣይኣሞንን እሞ ብቁሙ አሕዛብ ንዑ ንእግዝእትነ ማርያም ነመስግና በለ አሕዛብ ነስኡ ጽጌረዳ ወሰኩሰ ተርፈ በሃበ አይሁድ እንታክቲ አጥረየት ሰደፈ ወዛቲ አጥረየት ባህርየ እስመ መጽሐፍ ለምኩራብ ወተአውቆ ለቤተ ክርስቲያን ምኩራብ አነመ ጸምረ ወቤተ ክርስቲያን ተአጽፈቶ ከምዝብል እስመ ኮነት እመ ድንግለ ወጽሙረ ከመይ አደ ኮይና እያ ድንግልናውን ደሪባ እያ አንድም ድንግልና ዘለዎ አደ ኮይና እያ ተፈሲኦ ድንግል ንጽይት እንተ አልባቲ ሩክስ ዘመጻ ቃልአ ወተሰብአ እምኔሃ አካላዊ ቃል ካባኺ ሰብ ዝኾነ ርስሓት ርክሰት ዘይብልኪ ንጽህት ድንግል ተፈስሂ ደስ ይበልኪ ተፈሲኦ ሙዳይን ተአልባቲ ነውር ፍጽም ዘአልባ ርስሓት ርክሰት ርስሓት ዘይብልኪ ሽቱ ዝቕመጣ ጥርሙዝ ደስ ይበልኪ ጽሩይ ሽቱ ዝቕመጦ አቕሓ ደሮና ከይለግቦ ትኪ ከይተኮ ሰፈር ሰሪሖም ኣብ ጽፉፍ ቦታ ሰቂሎም ተኻናኺኖም ከም ዝሕዝዎ ቅድስት ድንግል ማርያም ከዓ መንፈስ ቅዱስ አቀባ እምከርሰ እማ ስለ ዝብላ በዚ ይምሰል አንድም ጽሩይ ሽቱ ዝቕመጦ አቕሓ እቲ ሽቱ ኣብ ውሽጡ ከሎ ይኹን ካብ ውሽጡ ምስ ወፀ መዓዛኡ ቀልጢፉ ኣይፍለዮን እዩ ቅድስት ድንግል ማርያም ድማ ንጎይታ ጸኒሳን ከላ ተኣምራት ትገብር ነበረት ንጎይታ ድሕሪ ምውላዳውን መዓዛ መለኮቱ ኣይተፈልያን አንድም ካብ ኣርባዕተ ዓይነት ዝተቃመመ ሓሙሻይ ዘይቲ አቃሚሞም ይቐምጡ ካብ ቤተሌዊን ዝተወልደ የማናይ አካሉ ተቐቢኡ ክህነት ካብ ወገን ይሁዳን ዝተወልደ ድማ የማናይ አካሉ ተቐቢኡ መንግስቲ ይቕበል ነበረ ጎይታና መድኃኒናን ኢየሱስ ክርስቶስ ድማ ካብ ቅድስት ድንግል ማርያም ኣርባዕተ ባህርያተ ስጋን ሓሙሻይ ባህርየ ነፍስን ወሲዱ ክህነትን መንግስትን ንባዕሉ ገንዘቡ ገይሩ ንኻልኦ ዝዕድል ኮይኑ እሞ በዚ ኣማሳሲሉ ኣቕሓ ሽቱ ይብላ ተፈሲኦ ገነት ነባቢት ማሂደሩ ለክርስቶስ ዘኮነ ዳግማይ አዳም በእንተ አዳም ቀዳሚ ብእሲ ምእንቲ እቲ ቀዳማይ አዳም ካላይ አዳም ዝተባሃለ ክርስቶስ መሕደሪኡ ነባቢት ገነት ደስ ይበልኪ ገነት ነባቢት ዝበላ ቀደም ኣብ ገነት ጎይታን አዳምን ተዛራሪቦም እምበር ገነት ኣይተዛረበትን ካብዚ ንኽፈሊ ገነት ነባቢት ገነት በለ ንባቡን ምቕናዕ ዘኮና ዳግማይ አዳም ይብል
ተፈሲኦ ጸዋሪቱ ለዋህል ለዘኢተፈልጠ እምህጽነ አብሁ ካብ ህልውና አብኡ ንዘይተፈልየ ወልዱ ዋህድ ጾርኪ ተፈሲ ደስ ይበልኪ ተፈሲኦ ከብካብ ንጹህ ስርጉ በኩሉ ስነ ስብሃት بفصم شلمات زاقيصت نصهت بيت مرعى تفسي دس يبلكي مرعى زلو وغزا اقدموم بهار منصاف شليموم ينصفوو مازا زلو شتو ينسنسلو استفالا ليله زنصبارق حرغن سئلن يغبرو اليوم كم اوخا قدس دنگل ماريام منفس قدوس አቀባ امكرس اما كم زبلا በብግዚኡ ጸጋን ክብሬን ይውሰኸላ ኢሞ በዚ ትምሰል አንድም ስርጉ በኩሉ ስነ ስብሃት መጻ ወተሰብአ እምኔቺ በፍጹም ክብር ዝኸበረ መለኮት ካባኺ ሰብ ኮነ ተፈሲኦ እጸጳጦስ እንተ እያው አያ እሳተ መለኮት ዘቃጸለኪ እጸጳጦስ ተፈሲ ደስ ይበልኪ እጸጳጦስ በትግርኛ ክሊዓው በኻልእ ደድሆ አንጀሪ ጃብራ ይበሃል ተፈሲኦ አመት ወእም ድንግል ወሰማይ አመት ወሰማይ ድንግል ወእም ክብልዩ እመቤትን ገረድን ድንግልን አደን ዝኾንኪ እግዝእትነ ማርያም ተፈሲ ደስ ይበልኪ ከምኡውን አደን ገረድን ዝኾንኪ ድንግል ደስ ይበልኪ ወሰማይ ሰማያውየ እንተ ጾረት በስጋ ዘይጽያን ዲበ ኪሩቤል ኣብ ኪሩቤል ሓዲሩን ዝነብር ሰማያዊ መለኮት በስጋ ዝጾርኪ ማሕደሩን ተባሃልኪ ወበእንተዝ ንትፈሳህ ወንዘምር ምስለ መላእክት ቅዱሳን በፍስሃ ወበሐሴት ስለዚህ ድማ በፍጹም ደስታ ምስ ቅዱሳን መላእክቲ ሓቢርና ንተሐጎስ ነመስግን ወንበል ስብሃት ለእግዚአብሔር በሰማያት አምላክን ዝኾነ ስጋ ኣብ ሰማያት ምስጋና ይግባ ንበል ወሰላም በምድር አምድሩን ሰላም ይሁን እናበልና እስመኪያቺ ሰምረ ዘለቱ ክብር ወስብሃት ከመይ ክብርን ምስጋናን ዘለዎ ንሱ ንዓኺ አደኽት ኮንዮ ሰሚሩ እዩ ሰአሊ ለነ ቅድስት አደኽት ኮንዮ ንዓኺ ካብ ዝመረጸ ወድኺ ቅድስት ድንግል ማርያም ጸጋን ክብርን ለምንልና አይምሮን ለቦን ኣብ ልብና ሰአልልና ያቢ ክብራ ለማርያም እንኩሎሙ ቅዱሳን ክብረ ኩሎሙ እንተዝብል ምቐንዐ ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ይዓቢ እስመ ድልወ ኮነት ለተወክፎ ቃለ አብ ከመይ ንኣካላዊ ቃል ንምቕባል በቂዓ ተረኺባ እያ ዘይፈርህዎ መላእክቲ ዝፈርሕዎ ወይኣኩትዎ ትጉሃን በሰማያት ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጸረቶ ይእቲ ተዓቢ እምኪሩቤል ከምዚ ካብ ኮነ ካብ ኪሩቤል ንሳ ተዓቢ ወትፈደፍድ እምሱራፌል ካብ ሱራፌል ውን ትበልጽያ ኣብየን ፈድፈደን ይዋራረስ እዩ እስመ ኮነት ታቦተ ለአሃዱ ዘእም ቅድስት ስላሴየ ካብ ሰለስተ አካል ንሓደ አካል መሕደሪ ኮይና እሞ ተዓቢ በለ ህፃን ካብ ባህርያ ድዩ ከም ዝርከብ እዚ ዓለም ድማ ካብ ባህርያ ስላሴ ተረኺቢ እሞ ቅድስት ስላሴ ዝበለ ስለዚ እዩ ቅዱስ ማለት ንጹህ ጽኑዕ ክቡር ፍሉይ ማለት እዩ ንጹህ ማለት ሰብ ንጹህ እንተተባህለ ጽድቅን ሓጢአትን ይሰማምዕዎ እዮም ከምቲ ጻዕዳ ክዳን ዝኾነ ቀለም ዝቕበል ከምኡ እዩ ወኢልሃ ኮከ ዘእንበለ ጽነት ከመ ኢይኩን ሰናያቲከ ዘእንበለ ፍዳ ወኢርእየ ከመ ትኩን ዘትትሊዓል እምኔሁ እምቅድመ ከዊን ዳግማዊ እስመ እግዚአብሔር አዘዘ ከመ ይትወከፍ ጠባይአት ዘይትገበር ቦን ከም ዝብል ባህርየ ስላሴ ግና ጽድቅ እምበር ሓጢአት አይሰማምዖን ንማይ ዛሕሊ እምበር ዋዒ ንባህርየ እሳት ዋዕ እምበር ዛሕሊ ከም ዘይሰማምዖ ማለት እዩ እስመ ንጹሃት ጠባይአቲሁ ለእግዚአብሔር ዘእንበለ ነውር ከም ዝብል ጽኑዕ ማለት ሰብ ጽኑዕ እንተተባህለ ድኻም ይሰማምዖ ብሕማም ብሞት ይልወጥ እዩ ንህነሰ ንጠፍእ ወኢኒህሉ ወቅሩብ ሙስናሃ በዲበ አንቀጽ እማንቱሰ ይተሃጎላ ከም ዝብል ባህርየ ስላሴ ግና ድኻም አይሰማምዖን ብሕማም ብሞት አይልወጥን እዩ እስመ አነ አምላክ ዘኢትዌለጥ ከም ዝብል እስመ ስምከተ መለኮት በዲበ ህላዊሁ ሰናይ ወኢተንተነት እምዝሃሎ አንተ ክመ ከም ዝብል
ክቡር ማለቱ ሰብ ክቡር እንተ ተባህለ ዝተዋህቦ እዩ ምንት ብከ ዘኢነሳኢከ እምካልእከ ወምንት ብከ ዘኢኮነ ውህበ ለከ ከም ዝብል ስላሴ ግና ኩሉ ክብሪ ካብ ባህርዮም እዩ ስብሃትይሁ ዘእምሃብየሁ ወውዳስየሁ እምዚአሁ ባእል ውእቱ ዘኢልየቅህዎ እግዚ ዘኢግእዝእዎ ንጉስ ዘኢሰይምዎ ከም ዝብል ፍሉይ ማለቱ ጳውሎስ ስልዋኖስ ጢሞቴዎስ አብርሃም ይስሐቅ ያዕቆብ እንተተባህሉ ናይ አካል ሰለስትነት ኣለዎም እምበር ናይ ባህሪ ናይ ህልውና ሓድነት የብሎምን ስላሴ ግና በአካል ሰለስተ ብባህሪ ብህልውና ስለዘይፈላለዩ በዚ ፍሉይ በለ ዛቲ እቲ ኢየሩሳሌም ሃገሮሙ ለነቢያት ንነቢያት ሃገሮም ኢየሩሳሌም ያ ወማይደረ ፍሳሆሙ ለኩሎሙ ቅዱሳን ደስ ኢልዎም ንዝነብሩ ጻድቃን ሰማዕታት መላእኽቲ ምሕደሪኦም እዚኣ ያ አመስግነኒ ተባሂሉ ንምንታይ ናብ ካልእ ኸደ እንተበልና ናብ ካልእ ምኻድ ኣይኮነን ኩሎም ተሓጒሶም ዝወርስዎን ዝነብርዎን መንግስተ ሰማያት ኮይኑ ዝውረስ ካብኣ ዝወሰዶ ስጋ እሞ ስለዚ እዩ አንድም ዛቲ ንነቢያት ሃገር ትንቢቶም ዝተባህለት እግዝእትነ ማርያም ያ ኢየሩሳሌም ማለት ሃገረ ሰላም ማለት እዩ ቅድስት ድንግል ማርያም ድማ ብቺ ድህነ ዓለም ወበወልድቺ ኮነ ሰላም ይብላ አንድም ወማይደረ ፍስሓ ደስ ኢልዎም ንዝነብሩ ጻድቃን ሰማዕታት መላእክት ናይ ሓጎሶም ማሕደር ያ ህዝቢ ዘይነብር ውስተ ጽልመት ወጽላለተ ሞት ብርሃን አብይ ሰረቀ ላዕሌሆሙ ኣብ ጸልማት ኣብ ድነሞት ንዝነብሩ ህዝቢ ብርሃን ወጸሎም ኣብ ቀቢጸ ተስፋ ንዝነብሩ ሰባት ፍልጠት ተዋህቦም ንሓጢአት ጽልመት ንኽሕደት ጽላለተ ሞት ይብሎ ኣብ ልዕሊ ጸልማት ናይ ገደል ድነ እንተተወሰኾ ከም ዝኸብድ ኣብ ልዕሊ ሓጢአት ድማ ክሕደት እንተተወሰኾ ቅጻዕቱ ከቢድ እዩ እግዚአብሔር ዘይዓርፍ በቅዱሳኒሁ ተሰብአ እምድንግል ለመድኃኒተ ዚአነ ኣብ ቅዱሳን ሓዲሩ ዝነብር እግዚአብሔር ንዓና ንምድሓን ካብ ድንግል ሰብ ኮይኑ እሞ ንኡ ርእዩ ዘንተ መንክረ ነዚ ድንቂ ምስጢር ንዑ ረአዩ ወዘምሮ ዘምሩ በእንተ ምስጢር ዘተከስተ ለነ ስለ ተገልጸልና ምስጢረ ስጋውየ ምስጋና አቅርቡ እስመ ዘኢሰባእ ተሰብአ ከመይ ቅድም ሰብ ኮይኑ ዘይፈልጥ ካብ ሎሚ ንድሓርውን ንሱ እንሆ ሓደ ጊዜ ሰብ ኮይኑ እዩ ቃል ተደመረ ቃል ምስጋ ተዋሃደ ወዘአልቦ ጥንት ኮነ ቅድመ መጀመርታ ዘይብሉ መለኮት 5500 ዘመን ቀዲምዎ ተረኽበ ወዘአልቦ መዋእል ኮነለቱ መዋእል ቅድምና ዘይነበሮ ስጋ ቀዳማዊ አምላኽ ተባህለ አንድም ዘአልቦ ዘመን ዓመታት ዘይተቆጽረሉ መለኮት ዓመታት ተቆጽረሉ አንድም በኹሪ ዘይኮነ መለኮት በኹሪ ተባህለ ክብሪ ዘይነበሮ ስጋ ክቡር አምላኽ ተባህለ ወይ መጽእ መዋእለ ሳህል እምቅድመ ገጹ ለእግዚአብሔር ከም ዝብል ዘኢትዓወቅ ተከስተ ብገዛኢነት ዘይተፈልጠ ስጋ ብገዛኢነት ተፈልጠ ወዘኢትረአይ ተርእየ ብተገዛኢነት ዘይተራእየ መለኮት ብተገዛኢነት ተራእየ ወልደ እግዚአብሔር ህያው ጥዩቀ ኮነ ሰብአ ከመይ ህያው ወልደ እግዚአብሔር ብሩድ ነገር ሰብ ኮይኑ እዩ ኢየሱስ ክርስቶስ ዘትማልም ወዮም ኢየሱስ ክርስቶስ ቅድመ ዓለም ዝነበረ ለምውን ዘሎ ወክመ ውእቱ እስከ ለዓለም ንዘለዓለም ውን ዝነብር እዩ አሃዱ ህላውየ ምስ አብን መንፈስ ቅዱስን ሓደ ህላውየ እዩ ለቱ ንስግድ ወንሰብህ ስለዚ ንዕኡ ንስገድ ነመስግን ሰአሊ ለነ ቅድስት ስግደትን ምስጋናን ካብ ዝግብኦ ወድኺ ቅድስት ድንግል ማርያም ጸጋን ክብርን ለምንልና አእምሮን ለብዎን ኣብ ልብና ሰአልልና ሕዝቅኤል ነቢይ ኮነ ስምዐ በእንቲአሃ ወይቤር ይእኩ ሆህተ በምስራቅ ህቱም በአብይ መንክር ማይተም ነቢይ ሕዝቅኤል ብዘደንቕ መፍትሕ ዝተቆለፈት ኣፍ ደገ ብሸነኽ ምብራቕ ሪእኹ ኢሉ ብዛዕባኣ መስከረ አልቦ ዘውአ ዘእንበለ እግዚአ ሃያላን ብጀካ ጎይታ ሰራዊት ከይከፈተ አትዩ ከይከፈተ ዝወፀ የልቦን ቦአ ውስቴታ ወወፃ
ንስግና ናብኣ ከይከፈተ ኣትዩ ከይከፈተ ወፀ ቀዳሞት ሰባት ናብ ቤተ እግዚአብሔር ከኣትው ከለው ብምብራቅ ናብ ምዕራብ ገጾም ይኣትው ነበሩ ርደተ ገሃነም ስለ ዝነበሮም እዩ ንሕና ግና ብምዕራብ ናብ ምብራቅ ገጽና ኢና ንኣቱ ርደተ ገሃነም የብልናን ማለት እዩ ነቢ ሕዝቅኤል በዝልማድ ናብ ቤተ እግዚአብሔር ከኣቱ ከሎ ብድሕሪኡ ድምፂ ሰምዐ ወሜጠኒ መንገለ ኣዝየብ ከም ዝብል ናብ ምብራቅ ገጹ እንተጠመተ بمفتح استقلفت بيت حدا قيح غوبز نابا كيكفت اتيو كيكفت خوص رأي ازي مثالي يو اتا بيت نا اگزتنا ماريام معصو ناي مهاتم دنگلنا قيح غوبز ناي غويتانا مدحينا يسوع كريستوس مثالي اگزي احيالان بلا سغاو حيليو انتبلو كم داويت كم سامسون كم يوفتاهي كم جديون كم بارق منفساو حيليو انتبلنا كم أبراهاميو وإمؤني سيف صلائي كم زبل ملأكاو حيليو انتبلنا نملأختي بتفطرو بترادو حيلي توهيبوهم يو سألي لنا قدست اگزي أهيالان كاب زبهال ودغي قدست دنگل مريم صقان كبرن لمنلنا عيمرون لبون أبلبنا سأللنا هو تسا دنگل إيتي انت ولدت لنا مدهنة هوت عفدق استبهلت كأن مدحانينا زولدت دنگليا ممدهره ولدت ياهو نبرت بدنگلنا كما تكات نعود حرم ولاداون كم قدما بدنگلنا نبرت بروك وؤتو فريكرسچي فريكرسخي ኢየሱስ ክርስቶስ መርገመ ስጋ መርገመ ነፍስ ዘይብሉ በረከተ ስጋን በረከተ ነፍስን ዝዕድል ብሩክ እዩ او ولاريت اگزي زمصا وادهانن مد صلائي زالبو مهرت كابتين سب زيرهره زي محرن نعوون كاب سلاسي محرت زي قبرلو كاب ديابلوس كاب ايد صلائي زدحاننا غويتا زولدكي انتي فصمت بدنگلنا سغا بدنگلنا نفس فصمتي اخي وبروكت مرغم سغا مرغم نفس زي بلكي بركه سغا بركة نفس توهبي إخي ركبتي موغس بهابا نقص سبهات باتي قويتا كبري موغس صقا رخبكي أملاك زب أمان ناي بحقي أملاك إيو ناي أملاك النوتو بحري كم ناي نقستات بقلبات كم ناي كهانات بهابتي كم ناي تاوت بحاسة سلازيكونا أملاك زب أمان بلا لكي دلو إباي وكبر ام كلهم اللي ينبرو ديبا مدر عبزي كابز نبرو سبات زعب خبرين عاخي قبا عندم بهابا كلهم عبزي عالم بزنبرو سبات نعاخي كبري قبا قال آب مسعى وتسبع من نيتشي قال آب مسعيو كابسقا خسقا كاب نفسخ نفس وسيدو سب كونا وأنصو سوا مثل سب كوينو مسب حبيرو نبرا اسم مهاري وقتو ومفكر يسب نصو محاري مفكر سب ايو عدهانا نفساتينا بمسعاتو قدوس بفولي كونتات مسيو عدحاننا ناي قدم ناي رديئتيو ناي لو مغنا ناي كونتيو اكو بتنبال واكو بملأك አላ ለሊሁ እግዚ መጽ ወያድህነን ከምዝብል አንድም ብጽኑዕ ቆጸራኡ መጽኡ አድሐነና ሰአሊ ለነ ቅድስት ብጽኑዕ ቆጸራኡ መጽኡ ካብ ዘድሐነና ወድኺ ቅድስት ድንግል ማርያም ጸጋን ክብርን ለምንልና አእምሮን ለቦን ኣብ ልብና ሰአልልና ቅድስት ዝበሎ ከም ዝሓለፈ እዩ ከምዚሉ ربع استدرس ربع زقرب مسغانا مسفصمه بتابيدا زنبره مسقله برهان تبارخومون سماي تعرغ نسو دما ابزلو يدنسيو يترف